ክርእየኩም ከለኹ ብጣዕሚ ደስ ዝብለኒ። ኣምላኽ ይባረኽ። I think ነዚ እየ ተጸዊዐ መስለኒ። ክሪኦ ከለኹ፣ ህዝቢ ኣምላኽ ክርኢ ከለኹ ብጣዕሚ ደስ ዝብለኒ። ሓደ ሓደ ግዜ ይሕንቀቕ፣ ገርመኩም እዩ፣ ከምዚ ቆልዓ ክኸውን እየ። ንምንታይ? ነጻነት ስለ ዝስምዓኒ። ጌታ ይባረኽ ስለ ዝሃበና ሕብረት። እንኳዕ ደሓን መጻኹም ናብ ቤት እግዚኣብሔር ኣምላኽ። It's beautiful። እግዚኣብሔር ብሩኽ እዩ። ንዕኡ ዝኣመነን ዝተኸተለን ኣይከስርን እዩ ይብለኩም ኣለኹ። ያ፣ እግዚኣብሔር ይባረኽ። ኣይከስርን እዩ። ሓንቲ ስእሊ ነይራ ቀዳማይ ተዘራረብናላ እንተውፂኹምለይ፣ ኣብዚ ዓመት እዚ ክንዘራረበሉ ተዋሂቡ ዘሎ ኣርእስቲ ወይ ከዓ ንኻ ጥቕሲ ኣብኣ ኢና ክንጸቅጥ። ዓመት ሙሉእ ነዊሕ ዓመት ጥራሕ ዘይኮነ ልዕሊ ዓመት እውን ከዘራርብ ዝኽእል ሓሳብ ኣለዋ። ኣበያ ትርከብ? ቀዳማይ ጴጥሮስ፣ ካልኣይ ጴጥሮስ፣ ቀዳማይ ጴጥሮስ። ጽቡቕ። ምዕራፍ ክንደይ? ቁጽሪ ክንደይ? 5። እንታይ ትብል? ንስኻትኩም እውን ከም ህያዋን ኣእማን ኮንኩም ነቲ ብኢየሱስ ክርስቶስ ኣብ ኣምላኽ ቅቡል ዝኾነ መስዋእቲ ክተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ ትብል እንድያ። ብዙሕ ነገር እያ ዘሎ ኣብ ውሽጣ። ህያዋን ኣእማን ዝብል ኣለዋ። ህያዋን ኣእማን ከመይ ጌርና ኢና ህያዋን ንኸውን? እምኒ ዶ ህያው ይኸውን እዩ? እንታይ ዝብል? መይታ ዶ? ያ፣ ኦኬ፣ ኣላ መስለኒ። እንታይ ዝብል ኣለዋ? ኣብ ኣምላኽ ቅቡል ዝኾነ እንታይ ዝኾነ? እንታይ? መንፈሳዊ መስዋእቲ። መንፈሳዊ መስዋእቲ ዝበሃል ኣሎ። ድሓር እንታይ ዝብል ኣሎ? ንቅዱስ ክህነት ዝኸውን ዝብል ኣሎ። ኦኬ? ክህነት ዝበሃል ኣሎ። ክህነትካ እንታይ እዩ? ቅዱስ ክህነት። ኣምላኽ ይባረኽ። መንፈሳዊ ቤት ተሃነጹ ዝብል ኣርእስቲ ሒዘ ዘለኹ። ነታ መንፈሳዊ ቤት ተሃነጹ ትብል ብዛዕባ ኢና ክንዘራረብ። እግዚኣብሔር ኣምላኽ ይባረኽ። ስለ ቃሉ ክንጽሊ ኢና። ጎይታ ኣቦይ፣ ብኢየሱስ ክርስቶስ ስም ንስኻ ተዛረብ። ህዝቢ ኩሉ ጸጥ ይበል። ኣነ እውን እግዚኣብሔር ኣምላኸ ካባኻ ክምሃር ርድኣኒ። መንፈስ ቅዱስ ሎሚ ነዚ ጉባኤ እዚ ንስኻ ተቆጻጸሮ፣ ንስኻ ምርሓዮ፣ ንስኻ ኣቦየ ከም ትደልዮ ግበሮ። ህዝብኻ ካብ ቃልካ ይፈወስ፣ ካብ ቃልካ እግዚኣብሔር ኣቦየ ምሕረት ይርከብ፣ ካብ ቃልካ ምድሓን ይርከብ፣ ካብ ቃልካ ተስፋ ዘለኣለም ይምልኣዮ፣ ካብ ቃልካ እግዚኣብሔር ኣምላኸ እንሆ ሓጎስ ይመላእ። ጎይታየ፣ ኩሉ ክትገብር ትኽእል ኣምላኽ በይንኻ ንስኻ ኢኻ እሞ ንዓኻ ነመስግን ብኢየሱስ ክርስቶስ ስም። ኣሜን። እግዚኣብሔር ኣምላኽ ይባረኽ። ኣነ እንታይ እየ ዝበልኩ? መንፈሳዊ ቤት እንታይ ኩኑ? ተሃነጹ ዝብል ኣርእስቲ ሒዝና ዘለና። ብዛዕባ እዛ ምህናጽ ትብል፣ እታ ስእሊ እንተውፂኹምለይ ክሪኣ ኢና። ንእሽተይ ገለ ከተርእየና እያ ብዛዕባ ህንጻ። ካብዞም ነዳቆ ሓደ ኣሎ ማእኸልና ኣሎ መዓልቲ ዳንኤል ተስፋይ ዝበሃል። ንሱ እዩ ዝያዳ ምናልባት ብዛዕባ ህንጻ ካብ ኩላህና ንላዕሊ ዝፈልጥ መስለኒ። ግን እሱ እኳ ብዛዕባ መሬት መስለኒ፣ ኣነ ብዛዕባ ህንጻ እውን እፈልጥ እየ። ዝኾነ ኮይኑ ግና እንታይ ይብላ ኣሎ? You are what? ህያዋን ኣእማን ኢኹም ይብላ ኣሎ። ኣምላኽ ይባረኽ። ክንዲ ገለ ዝኾኑ እምኒ ትርእዩ ኣለኹም፣ ንእሽተይ እምኒ ትርእዩ ኣለኹም፣ በብዓይነቱ እምኒ ትርእዩ ኣለኹም። ኩሎም እንታይ እዮም ዝገብሩ ዘለዉ? ተገጣጢሞም እንታይ ገይሮም ኣለዉ? ህንጻ ኮይኖም ኣለዉ። ኣምላኽ ይባረኽ። ሕጂ እቲ ዝነኣሰ ነቲ ዓበየ እንታይ ይብሎን እዩ? ንምንታይ ጸቒጥካኒ ይብሎን እዩ? እቲ ዝዓበየ ኸ ነቲ ዝነኣሰ እንታይ ይብሎን እዩ? እወ፣ ኣብዚ ከምዚ ምንዳቕ እንታይ ይኾን ኣሎ መስለኩም? ነዳቓይ እንታይ ይገብር መስለኩም? ማርቴሎ ኣለዎ። ነቲ ጸፋር ዝኾነ እምኒ እንታይ ይገብሮ? ይጸርቦ ኣይኮነን፣ ይሰብሮ እዩ። ሕራይ? ስለዚ ኣብዚ መንፈሳዊ ህይወት ከዓ ንሕና ክንኣቱ ከለና ኣምላኽ ይባረኽ፣ ምጽንጻል ዝበሃል ኣሎ። ዝሕምም ነገር ኣሎ። ቀዳማይ እንታይ ኢለ ነይረ? ሓንቲ እተለቃሕኩዋ ሓሳብ ካብ ዝሓውና ዮናታን ዝበሃል እንታይ ነይራ? ሓፂን ንሓፂን እንታይ ገብሮ? ኣይኮነን። ኣይኮበልኩን። እንታይ ዝበልኩ? መብረሪ እንታይ ገብሮ? ንሓፂን ይስሕሎ። መብረድ ጥዑም ድዩ? መብረድ ጥዑም ድዩ? ኖ፣ ኖ፣ ኣይኮንን። ግን እንታይ ገብሮ ንሓፂን ኢልዎ? እዎ፣ ስለዚ ንሕና እውን ኣብ ነንሕድሕድና እንታይ ኢና? ኣምላኽ ባረኽ። ሎም ንግሆ ገለ ንኣሕዋት ኣብሎም ነይረ። እቲ ጌጋኻ ዝነግረካ ኣይኮነን ጸላኢኻ። ኣነይ ዳ እቲ ኮፍ ኢሉ እንታይ ዝገብረካ? ዝሓምየካ። ስለዚ ሓውኻ እንታይ ዝገብር? ክጽብቐሉ ይደሊ። ገለገለ ግዜ ምናልባት ሕልፍ ዝበለ ክኸውን ይኽእል እዩ፣ ግና ኸ ኣገዳሲ ኣይኮነን። ጥቕምኻ እዩ። ኣሕዋተይ፣ እንተ ዳ ዝያዳ ክትርአ ኾንካ፣ እንተ ዳ ዝያዳ ኻ ክትርአ ኾንካ፣ ካብቲ እምኒ ኸማን ሓሊፍካ እንታይ ክትኸውን? ማርሞ። ሓቂ ዶ? እቲ ዝጸበቐ ኣብ መንደቕ ኣየናይ እዩ? ነቲ ዝጸበቐ ኣበይ ዝገብርዎ ኣብቲ መንደቕ? ኣብ ቅድሚት፣ ሓቂ? ኣብቲ ምድርኻ እንታይ ይገብሩ? እቲ ዝበለጸ ህንጻ ክትሪእዎ ከለዎም ኣብ ታሕቲ እንታይ ኣሎ? እንታይ ኣሎ? ማርሞ ኣሎ። ኣይኮነ ስካላ ስካላ ገይሮም እድይቡ ካብኡ፣ ሓቂ? ኦኬ፣ እቲ ዝጸበቐ እንታይ ይኸውን? እቲ ዝያዳ እንታይ ይኸውን? ኖ፣ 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 ዝያዳ ዝረአዎ፣ እቲ ዝያዳ ዝረአ እንታይ ይኸውን? ዝያዳ ይርገጽ። እሞ ሎሚ ዝያዳ ዶ ክትርገጽ ድልው ኢኻ? እቲ ማርሞ ምዃን ምጽባቕ፣ ምጓሓል ጽቡቕ ነገር ኣለዎ፣ ምሳሕ ጽቡቕ ኣለዎ፣ መልክዕ ኣለዎ። ግና ኸ ዝያዳ ዶ ክትርገጽ ረዲ ኢኻ? ክቡር ሓው፣ ክቡር ሓብቲ፣ ዝያዳ ዶ ክትርገጽ እንታይ ኮንካ? ድልው ዲኻ? ስለዚ እቲ ዝያዳ ዝረአ እንታይ ኣለዎ? ዝያዳ እንታይ ኣለዎ? ዝያዳ መልክዕ ኣለዎ። ኩሎም ይብህግዎ። ግና ኸ እንታይ ይመስለኩም? ካ እንተሪእኹሞ ኩሉ ኸዓ እንታይ ገብሮ? ይረግጾ። ስለዚ ሕሰብ። ኣምላኽ ከምኡ ገይሩ እንተፈጢሩካ ግን ምርጫ የብልካን፣ ክትርገጽ ኢኻ። ንኸምኡ እዩ እንታይ እግዚኣብሔር ገይሩካ? ፈጢሩካ። እምኒ፣ ኩሉ እምኒ ማርሞ ክኸውን ኣይክእልን እዩ። ማርሞ እውን እምኒ ክኸውን ኣይክእልን እዩ። ኣምላኽ ግና ከከም ዝደልዮ ገይሩ ንኹሉ ንሰብ ፈጢርዎ ኣሎ። ብተምሳሉ ግና ንሕና ክንጥቀመሉ እንታይ እዩ? እቲ ዝጸበቐ ወይ ከዓ እቲ ዝያዳ ዝረአ እንታይ እዩ? ዝያዳ ክርገጽ ፍቓደኛ ዝኾነ እዩ። ፈንጠርጠር እንተበልካ ክስበር እምበር ኣይክትነብርን ኢኻ። ስለዚ ህንጻ ብዙሕ ትሕዝቶ ኣለዎ። ኣምላኽ እንተፈቒድዎ ኣነ እውን ኣለኹ። ኣብተን ዝረኽብዎን ዕድላት ኩለን ነዊሕ እዋን ክዛረበሉ ሓሳብ ኣለኒ። እዚ ህንጻ እዚ ግን እንታይ ፍልይ ዝበለ ህንጻ እዩ ኢልና፣ ሓቂ ዶ? እንታይ ዝበለ ህንጻ እዩ? እንታይ ዓይነት ህንጻ እዩ? መንፈሳዊ ህንጻ እዩ። ኦኬ፣ መንፈሳዊ ህንጻ እንታይ ይመስል? ትሕዝቶ፣ ኢንትሮዳክሽን ናቱ ቁሩብ ላስት ታይም ዝሓለፈ ግዜ ተዘራሪብና ኣለና። ንምንታይ ከም ተጻሓፈ፣ ናብ መን ከም ተጻሓፈ፣ ኣበናይ ግዜ ከም ተጻሓፈ፣ ምኽንያት መጽሓፊ ኩሉ ተዘራሪብና፣ ሓቂ ዶ? ከመይ ይህነጽ ዝብል ሓሳብ ከዓ ክንዘራረብና ሎሚ። መን እዩ ከ ዝሃንጾ ዝብል ሓሳባት ክንዘራረብና። ካብ ምንታይ እዩ ዝህነጽ? ንምንታይ፣ እንታይ ክኸውን ይህነጽ ኢልና ኣለና። ብርግጽ ህንጻ ክህነጽ ፕላን ወይ ከዓ ብሉፕሪንት ከም ዘድልዮ ብዙሕ ከምታ ዝኣምሰለ ወዘተ ተዘራሪብና ኣለና። ሓቀይ ዶ? እዚ ህንጻ እዚ ኣብ ቃል ኣምላኽ ስም ኣለዎ። እንታይ ይበሃል? እዚ ህንጻ እዚ ንዘራረበሉ ዘለና ህንጻ ስሙ እንታይ እዩ? እንታይ ይበሃል? መንፈሳዊ ህንጻ ስሙ ካልእ እንታይ እዩ? ቤት መቕደስ። ኣምላኽ ይባረክ። ጽቡቕ። ካልእ ኸ? ሕብረት፣ ማሕበር ተባሂሉ ኣሎ መጽሓፍ ቅዱስና። ማሕበር ብተፈላለየ መገዲ ማሕበር፣ መርዓት፣ መንደቕ ወዘተ ተባሂሉ እንታይ ኮይኑ ኣሎ? ተጻሒፉ ኣሎ። ኣብቲ ናይ እንግሊዝ ትርጉም እንታይ ተባሂሉ ኣሎ? ቤተ ክርስቲያን ወይ ከዓ ቸርች ተባሂሉ ዘሎ ንስኻ እንታይ እዩ? The house of the Lord ዝብል ካብቲ ኪሮኪያ ዝብል ቃል ናይ ቅድም ናይ ግሪክ ቋንቋ ዝመጸ እዩ። ንጣዖታቶም ከምልኹ ከለዉ ናይ ኣምላኽ ቤት ዝበልዎ እዩ። እቲ በቲ መጽሓፍ ቅዱስና ተጻሓፈሉ፣ ሓድሽ ኪዳን ተጻሓፈሉ ቋንቋ ግሪክ ግን ኤክለሲያ ብዝብል ቃል እዩ ተተርጒሙ። ንስኻ እንታይ እዩ? ተጸዊዖም ዝወፁ። እንታይ እዩ? ሕብረት ተጸዊዖም ዝወፁ። ኣምላኽ ይባረክ። ስለዚ እዚ ሕብረት እዚ ናይ መን እዩ? ናይቶም ተጸዊዖም ዝወፁ እዩ። ተጸዊዕኻ ዲኻ? ተጸዊዕኺ ዲኺ? ሕቶ እዩ። ናብዚ ቤት መቕደስ እዚ ዝኣትዉ ኩላቶም እንታይ እዮም? ተጸውዑ እዮም፣ ተዓደሙ እዮም። ቃል ኣምላኽ ብለና እንታይ ፍሉይ ክዳን ተኸድኑ እዮም። በዓል ቤት ዋና ዳስ ክሪኦም ከሎ ነቲ መርዓ እንታይ ዝኾኑ እዮም? ዝበቑዑ እዮም። ዲኻ፣ ዲኺ፣ ንስኻን ኣምላኽን ትፈልጥዎ። ናይ ምድሓንካ ነገር፣ ናይ ኢየሱስ ክርስቶስ ጎይታን ኣምላኽን ጌርካ ንምፍላጥ ጉዳይ ንዓኻ ይምልከት፣ ንዓኹ ይምልከት። ኣብ ቤተ እግዚኣብሔር ኣምላኽ ምምላስ ይከኣል እዩ። መዓልቲ ግን ኣሎ። ሓሰርን ስርናይን ዝፈላለየሉ፣ ዓሳ ካብ ዓሳ ዝፍለየሉ መዓልቲ ኣሎ። ኩሉ ክሃንጽ ይኽእል እዩ። ህንጻ ግና ዝፍተነሉ መዓልቲ ኣሎ። ዲኻ፣ ዲኺ፣ እዚ ሕቶ ናይ ነፍሲ ወከፍ ሰብ እዩ። ኢየሱስ ክርስቶስ ጎይታኻ ድዩ? ገዛኢኻ ድዩ? ይመልከካ ድዩ? ትፈርሖ ዲኻ? ተምልኾ ዲኻ? ኣብ ዝኸድካዮ ኩሉ ንሱ ከም ዘሎ ትሓስብ ዲኻ? ኣገዳሲ እዩ። ብዘይ መንቅብን ቅድስትን ክብርትን ማሕበር ገይሩ ንእኡ ምእንቲ ከቆማ ኢሉ እንታይ ይብል? ርእሱ በጃ ሃበ ይብለና። ጳውሎስ ንሰብ ኤፌሶን ክጽሕፍ ከሎ ማለት እዩ። 5ይ ምዕራፍ። መንቅብ ዘይብላ ቅድስቲ ክብርቲ ተሓዋዊስካ ተመሳሲልካ ትነብር ኣይትኽእልን ኢኻ። ምክንያቱ እዚ ዋና ቤት ናይ ምልላይ ተኽእሎ ኣለዎ። ቤት መቕደስ ኣምላኽ ምዃንኩምን መንፈስ ኣምላኽ ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም? ሓደ እኳ ነታ ቤት መቕደስ ኣምላኽ እንተ ኣማሰነ ወይ ከዓ ዲስትሮይ እንተገበራ ማለት እዩ፣ ኣምላኽ እንታይ ገብሮ እዩ? ከማስኖ እዩ፣ ዲስትሮይ ገብሮ እዩ ዝብለና ዘሎ። ዋና ኣለዋ። ቤት መቕደስ ኣምላኽ እንታይ እያ? ቅድስቲ እያ። ቅዱስ ኢኻ፣ ቅድስቲ ኢኺ። እዛ ቤት መቕደስ እዚኣ እውን መን ኢኹም? ንስኻትኩም ኢኹም ኢልና ኣሎ ኣምላኽ ባረኸ። ንሕና ኢና ኩላህና። ንሕና ኢና። ዝሓለፉ ኣብ ሙሉእ ዓለም ዘለዉ፣ ኣብዚ ዘለና፣ ኣብ ዓድና እውን ዘለዉ፣ እቶም ብኢየሱስ ክርስቶስ ተጸውዑ እሞ ንኢየሱስ ክርስቶስ ኣሚኖም ጎይታን መድሓኒ ኢሎም ተቐበሉ፣ ዝስዕብዎ፣ ዘምልኽዎ፣ ኩላቶም እንታይ እዮም? ቤት መቕደስ ኣምላኽ እዮም። ዋና ኣለዋ። ስለዚ ኢሉ ጳውሎስ ሰብ ኤፌሶን እንደገና ኣብ ግብረ ሃዋርያት ክዛረብ ከሎ፣ ንርእስኹም ነታ ብገዛ ደሙ እንታይ ዝገበራ? ዘጥርያ ማሕበር ጎይታ ክትጓስዩ ክብል ከሎ፣ መንፈስ ቅዱስ ኤጲስቆጶሳት ገይሩ ኣብኣ እንታይ ዝገበረኩም? መን እዩ ዝብል ዘሎ? ሸይም ዘሎ? እዎ፣ ፈንጠርጠር ኣይትበል ማለት እየ። ፈንጠርጠር ኣይትበሊ። ያ፣ ሸይም መን እዩ? ክርስቶስ እዩ። ክርስቶስ እንተሸይሙካ ማንም ኣይወርደካን እዩ። እመኑን እዚ። ክወርድ እየ እንተበልካ ከማን ክትወርድ ኣይትኽእልን ኢኻ። ፈንጠርጠር እንተ ኢልካ ባዕልኻ ግና ስልጣን እንተደለኻ፣ ስልጣን መሲሉካ እንታይ ትኸውን ኢኻ? ኣዋሪዶም እንታይ ገብሩኻ እዮም? ከውርዱኻ እዮም። It's a matter of time፣ ግዜ ግዜ ጉዳይ። ስለዚ ዋና ኣለዋ ማለት እዛ ህንፃ እዚኣ፣ እዛ ማሕበር እዚኣ ዋና ኣለዋ። ነቲ ዋና ክትግዛእ ግቡእ እዩ። ነታ ማሕበር እዚኣ ዘዕብያ መን እዩ? ባዕሉ ክርስቶስ እዩ። ምክንያቱ ነታ ማሕበር እንታይ ይብል ነይሩ? መንፈስ ቅዱስ እንታይ ይገብር ነይሩ? ኣብ ጸጽባሕ እንታይ ዝገብር? ናብታ ማሕበር ዝውሰኹ ነፍሳት ይህቦም ነበረ ይብል ግብረ ሃዋርያት። ኣብ ጸጽባሕ እንታይ? ዝውሰኻ ነፍሳት ይህቦም ነበረ። ንሕና ብዙሓት ከዓ ከምኡ ብክርስቶስ ሓደ ስጋ ኢና፣ በብሓደ ግና እንታይ ኢና? ኣካላት ኢና ኢሉ ጳውሎስ። ስለዚ እዚ ህንፃ እዚኣ መን ኣለዋ? እዚ ህንፃ መን ኣለዋ? ዋና ኣለዋ። ዋና ከመን ይበሃል? ኢየሱስ ክርስቶስ። ኣምላኽ ይባረኽ። ስለዚ ኢየሱስ ክርስቶስ ጎይታ ጎይቶት፣ ኣምላኽ ኣማልክቲ፣ ንጉስ ነገስታት ካብ በልናዮ፣ ብዛዕባ ቀዳማይ፣ ብዛዕባ እንዳ ንግስቲ ኤልሳቤጥ ገዛ ተዛሪብና ነርና፣ ሓቂ ዶ? እንታይ ዝብሉ? እንታይ ባኪንግሃም፣ እንታይ ዝብልትና? ባኪንግሃም። ሓቂ ዶ? ቤኪንግሃም ትመስል፣ ምሽ ሓቂ እዚኣ? ከማ ዝብለና ሓቂ? ቤኪንግሃም ትመስል። እሳ እኳ ክንድዚ ክብርቲ ካብ ኮነት፣ ክንዲ ዝኣክል ሰራዊት ይሕልዋ ካብ ኮነ፣ ነዛ ቤት እዚኣ ግና ሕላውያ ኣምላኽ ሰማይ እዩ። ኣምላኽ ይባረኽ። ኣብዛ ማሕበር እዚኣ ገለ ክትገብር እንተፈተንካ፣ እቲ ኩሉ ዝርኢ ኣቦ እዩ እሞ ክጸምመካ እዩ። ኣቦ እዩ እሞ እንታይ ገብረካ እዩ? ክጸምመካ እዩ። ግን ንኹሉ እንታይ ኣለዎ? ውሱን ኣለዎ። ውሳነ ኣለዎ፣ ወሰን ኣለዎ። እምበኣረይ ህንጻ ካብ ኮነት እንታይ ኣሎ ማለት እዩ? ህንጻ ካብ ኮነት እንታይ ኣሎ? ሃናጺ ኸ ኣሎ፣ ሓቀይ ዶ? ኩሉ ህንጻ ዶ ባዕሉ ተሃኒጹ እዩ? ኩሉ ህንጻ ባዕሉ ተሃኒጹ፣ ኣሕዋት? እንታይ ደኣ ኩሉ ስቕ ትብሉ ደኣ? ኩሉ ህንጻስ ባዕሉ ድዩ ተሃኒጹ? ኣይተሃነጸን። ሃናጺ ኣለዎ። ስለዚ እዛ ህንጻ እዚኣ ኸ መን ኣለዋ? ሃናጺ ኣለዋ። መን እዩ ሃናጺያ? የሱስ ክርስቶስ ባዕሉ። ኣይገርመኩምን? እዛ ህንጻ እዚኣ ሃናጺ ኣለዋ። ዋና እቲ ሃናጺ ኸ መን እዩ? የሱስ ክርስቶስ እዩ። እንታይ ኢሉ ኣሎ የሱስ ክርስቶስ ኣብ ወንጌል ማቴዎስ 16 ምዕራፍ? ነዛ ማሕበረይ እንታይ ገብራ እየ? ኣብዚ ከውሒ እዚ እንታይ ገብራ እየ? ክሃንጻ እየ ኢልዋ ከሎ። ያ። ፔትራ ዝብል ቃል እንድዩ፣ እቲ ጴጥሮስ ዝብል ካብኡ መጺኡ ሓቀይ? ከውሒ ዝብል፣ ኣምላኽ ባረክ፣ ይዝመር ነይሩ ብዛዕባኡ፣ ከውሒ የሱስ ክርስቶስ እዩ። ያ። የሱስ ክርስቶስ እዩ። እቲ ምስ ተሃርመ እንታይ ዝገብር? ማይ ህይወት እንታይ ዝገብር? ዘፈልፍል። እቶም ካብኡ ዝሰትዩ ኸ እንታይ ገብሩ? ካብ ውሽጦም እንታይ ይኹን? ሩባ እንታይ ይገብር? ይፈስስ። ኣምላኽ ባረኽ። ስለዚ ዋና ኣለዋ። ዋናኣ ኸ ባዕሉ እንታይ እዩ? ሃናጺያ እዩ። ኣምላኽ ባረኽ። ድሓረ መዓልቲ እግዚኣብሔር ተፈቒድዎ ክንዘራረበሉ ኢና። መሰረታ ኸ መን እዩ? ንሱ እዩ። መደምደምታ እውን ባዕሉ መን እዩ? ንሱ ይኸውን። ጌታ ይባረኽ። ስለዚ ኣብ ቀዳማይ ቆሮንጦስ ሳልሳይ ምዕራፍ ካብ 5 ክሳብ 9፣ ሳልሳይ ምዕራፍ እንተንቢብኩሞ ጽቡቕ ብብዙሑ፣ ኮታ ማሕበር መጽሓፍ ቅዱስ፣ ሶሪ፣ ማሕበር ቆሮንጦስ ብዛዕባ ሓድነት እንድዩ፣ ብዛዕባ ምንዳቕ እንድዩ፣ ብዛዕባ ሓድነት እዩ። እቲ መብዝሕቱ ትሕዝቶኣ ተረኣኹማ ጽቡቕ እዩ። ኣብ ሳልሳይ ምዕራፍ ከምዚ ኢሉ ኣሎ። ቀዳማይ ቆሮንጦስ ሳልሳይ ምዕራፍ ካብ 5 ክሳብ 9። ሶሪ፣ ኣብዚ ምርኣይ ለሚድና ኢና እሞ። ኦኬ፣ ኣምላኽ ባረኽ። ታንክ ዩ። እዚኦም ብሩኻት ኣሕዋት ኣብዚ ዝሃበና። ኣምላኽ ይባርኮም ዶ? እወ፣ ኣብዚሑ ይባርኮም። ኣይረኣዩን፣ ረኣዩን ይረኣዩን ኣይብሉን። እ? ግናኸ ንዓለም ከ እንታይ ይገብሩ ኣለዉ? ይበጽሕዎ ኣለዉ። ኣምላኽ ባረኽ። ኦኬ? ናተይ ትሕዝቶ ንእሽተይ እያ። ንሶም ግና እንታይ ገብሩ ኣለዉ? ኣቃልሕ ኣቢሎም ንዓይ ከማን ኣብ ኩሉ ዓለም የርእዩኒ ኣለዉ። ኣይገርመኩምን? ኣቱም ብርሑቕ ትርእዩ ዘለኹም ከኣ ከመይ ኣለኹም? ደሓን ዶ ኣለኹም? እግዚኣብሔር ኣምላኽ ይባረኽ። ስለውን ኣምላኽ ተመስገን። እንታይ ኢሉ ኣሎ ሃዋርያ ጳውሎስ? እዚ ድማ እግዚኣብሔር ንነፍሲ ወከፍ እንታይ ዝገበረ እዩ? እንታይ ከም ዝገበረ እዩ? ኦ፣ በዚኣ ዶ ንሰማማዕ? ክርስቶስ ዋና እዩ፣ ዋና እዛ ህንጻ እዩ። ሓቀይ ዶ? ኦኬ፣ ሃናጺያ ኸ ባዕሉ ኢልና ኣይኮነን? እቲ ዝገርመኩም ካ ክርስቶስ ካ እንታይ ኣለዎ መስለኩም? ተሓጋገዝቲ ኣለዎ። ከማን ድያ? እንታይ ንስኻትኩም እንታይ ኢኹም? ህንጻ ኣምላኽ ኢኹም። ንሕና ኸ እንታይ ኢና? መተዓይይቲ ኣምላኽ ኢና ኢሉ ጳውሎስ። ሓቀይ ዶ? እወ፣ ስለዚ መተዓይይቲ ኣለዎም ማለት እዩ ክርስቶስ። ወይ ቅዱስ ክርስቶስ ደስ ክብል። ስሱዕ ኣይኮነን እዚ ኣምላኽና። እወ፣ ንዓይ ምሰሉ፣ ከማይ ኩኑ ዝብል ጎይታ እዩ። እኳ ኣባዳ እንታይ እዩ? ንገዛእ ርእሱ እንታይ ገበረ? ምእንታን ማዕረና ክኸውን እንታይ ገበረ መስለኩም? ያ፣ ንርእሱ እንታይ ገበረ? ያ፣ ከምኡ ኣለዉ። ዋው፣ ሓደ ሓደ ግዜ ንሰብ ማለት ሲ ማዕሪኻ ምዃኑ ምፍላጥ ከመይ ኣገዳሲ እዩ። እዚ ኣምላኽ ሰማይ ጎይታ ጎይቶት ግና እንታይ ገይሩ መስለኩም? ትሕት ኢሉ ጥራሕ ማለት ትሕቲ ባርያ ኮይኑ ኢሉ በቃ ተዋሪዱ። ኣይኮነን? እንታይ ገብር እዩ? ማዕረ ኣሕዋቱ ክኸውን። ቅድሚ ሕጂ ለለኹ ደጊመ ክብላ እየ፣ ኩሉ ግዜ ክብላ እየ። ኣብቲ መወዳእታ ዝኾንካ እንታይ እዩ? ቆሮንቶስ፣ ቀዳማይ ቆሮንቶስ 15 ምዕራፍ እንተ ኣንቢብኩም፣ ስልጣን ዘበለ ኩሉ ንመን ከረክብ እዩ ዘለና? ነቦ። እንታይ ክኸውን መስለኩም ከምኡ ዝገብር? ማዕረ ኣሕዋቱ ክኸውን። ኣይገርመኩምን? ዋው። ኣታ ከመይ ዝኣመሰለ ጎይታ እዩ። ኣሕዋተይ ዝብል፣ ኣዕሩኸይ ዝብል ጎይታ እዩ ዘለና። ኣምላኽ ይባረኽ። ሕጂ ኸኣ መታዓይተይ። ተዳለው ሓው ሓብቲ፣ ተዳለው። ንቓሕ፣ በርትዕ። ኣምላኽ ይባረኽ። ኣምላኽ ሰማይ ኣብዛ ዓመት እዚኣ እንታይ ክገብር እዩ? ከሳግረና ይብለኩም ኣለኹ ኣነ። ያ፣ ንሱ እዩ ዘሎ ልበይ። ኣምላኽ ሰማይ እንታይ ክገብር እዩ? ከሳግረና እዩ። ያ፣ ቃንዛና ኩሉ እንታይ ክገብር? መደምደምታ ክገብረሉ እዩ። ያ፣ ኣብኡ ከም ንውከል ክገብረና እዩ። ንሱ እንታይ ክገብር እዩ? ኣብኡ ከም ንውከል፣ ናቱ ወኪል ከም ዝኾንና ክገብረና እዩ። ኣምላኽ ይባረኽ። ስለዚ እንታይ ኢሉ? ንነፍሲ ወከፍ እንታይ ከም ዝገበረ ኢልዎ? እንታይ ከም ዝገበረ እዩ? ከም ዝሃቦ እዩ። ስለዚ ህያብ ዘበለ ኩሉ ናትካ ኣይኮነን፣ ናትካ ኣይኮነን። ዳዊቶም ሓወይ፣ ብሩኽ እንዲኻ? ብሩኽ ኢኻ። ኣምላኽ ይባረኽ። እቲ ኣብኻ ዘሎ ድምፅን ፅቡቕ ነገርን ሲ ናትካ ኣይኮነን። ማለት እንታይ ዝብለካ ዘሎ? ከይትፍስሓሉ ሓደ መዓልቲ ማለት። ክሳዕ ሕጂ እኳ ኣይገበርካን እሞ፣ ሕጂ ኣምላኽ ይባረኽ። I love you. ያ። ህያብ እንተለካ፣ ናይ መን ኣይኮነን? ናትካ ኣይኮነን። ካብ ሰማይ ካብ ኣርያም እዩ ተዋሂቡካ። ኣምላኽ ይባረኽ። እዚ ወሃቢ እዚ ኸኣ እንታይ ይገብር ማለት እዩ? ሂቡ እንታይ ይገብር? መታዓይቲ ንኹን፣ ኣጆኻ እዩ ዝብል። የሰልጥነካ ማለት እዩ። ኣምላኽ ይባረኽ። ስለዚ ህያብ ዘበለ ኩሉ ካብ መን እዩ? ካብ ኣምላኽ እዩ። ያ። ካብ ኣምላኽ ካብ ኮነ ኸኣ፣ ካብ ኣምላኽ ካብ ኮነ ኸኣ ብጥንቃቐ እንታይ ክኸውን ይግባእ? ብጥንቃቐ ክትሓዝ ይግብኦ። ያ። ንረኣዩኒ፣ ረኣዩኒ ኣይኮነን ህያብ ዝወሃብ። እምበኣር እንታይ ኢሉ? ኣነ ተኸልኩ ኢሉ ጳውሎስ። ኣጵሎስ ከ እንታይ ገበረ? ኣስተየ። ዘብቁል ግና መን ኢልዎ? ኣምላኽ እዩ። እቲ ዝኹስኩስ ከ? እቲ ዝሓጽር ከ? እቲ ዝሕሉ ከ? ኣረ መሊኦም እዮም፣ ብዙሓት እዮም። ንኩሉ ሰብ ዝኸውን ልዕሊ 20 ገለን ኣገልግሎት ኣብ ቤተክርስትያን ኣነ ኣብ ጸብጺበ ኣለኹ። ሮሜ ምዕራፍ 12፣ ቀዳማይ ቆሮንቶስ 12፣ ኣብ ካልእ ኩሉ ደሚረ ልዕሊ 20 ገለን ጸብጺበ ኣለኹ። ኣገልግሎት ኣሎ። እዚ መጽሓፍ ቅዱስ ዝጸሓፍ ከሎ ምኻ እዚ ምኹስታር ዝበሃል ኣይነበረ፣ ምልካይ ዝበሃል ኣይነበረ። ምክንያቱ እተን ቤተክርስትያናት ኣበየን ነይረን? እተን ሕብረታት ኣበየን ነይረን? ኣብ ገዛውቲ እየን ነይረን። ሳውንድ ሲስተም ዝበሃል ኣይነበረ፣ መብራህቲ ዝበሃል ኣይነበረ፣ ገለ ኩሉ ኣይነበረን። ግና ኣገልግሎት ማለት እዩ። ኣይጽበብካ። ኣነ ጸቢቡኒ ይፈልጥ። እመኑኒ። እኳ ባዳ ካብዚ እንተዝርሕቕ ዝያዳ መገልገልኩ ይስምዓኒ። እመኑኒ። ኣገልግሎት ኣይወሓደን። ኣይጽበብካ፣ ኣይጽበብኪ። እሱ ይኮን ሳይኒ ዘሎ። ሳይኒ ዘሎ እንታይ እዩ? ናይ ልቢ ፍቓድ፣ ንርእስኻ እንታይ? ናይ ምንብርካኽ ፍቓድ ጥራሕ እዩ ሳይኒ ዘሎ። ዘይተዋህበካ ክትኮን ተፈተንካ ግና ጋዶ። እዚ ናይ ዳዊት ኣገልግሎት ከመይ ቅንቅናኒ ንዓይ ይመስለኩም? ግን እንታይ እሞ ገብር? ኣይተዋህበትንን። ኣይናትካን፣ ኣይተዋህበካን። ኣይተዋህበካን። ስለዚ እምበኣርሲ እንታይ ኢሉ? እቲ ዝተክል ወይ ከዓ ንኻ እቲ ዘሰቲ ዘይኮነስ መን ኢልዎ? እቲ ዘብቁል እዩ። ኩሉ ነገር ተገይሩ፣ ተገይሩ፣ ተገይሩ ኣነ እንታይ እየ? ዘይጠቅም ባርያ እየ በል ተባሂሉ እንዲ ተጻሒፉ ዘሎ፣ ሓቂ ዶ? ስለዚ እምበኣረይ ተገይሩ፣ ተገይሩ እቲ መወዳእታ ንኩሉ መደምደምታ ዝገብረሉ መን እዩ? ክርስቶስ እዩ። ናተይ ናትኩም ጉዳይ ኣይኮነን ማለት እዩ። ግባእካ ጥራሕ ትገብር። እምበኣርሲ ዘብቁል ኣምላኽ ደኣ እዩ እምበር፣ እቲ ዝተክል ወይ ዘስቲ ዝዓስቡ የብሎምን። ዝተክልን እቲ ዘስትን ሓደ እዮም። ነፍሲ ወከፎም ከዓ ከከም ጻዕሩ እንታይ ክኸውን እዩ? ዓስቡ ቅበል እዩ። ንሕና እንታይ ኢሉ ሽዑ? ማዕየት ኣምላኽ ኢና እሞ፣ ንስኻትኩም ከዓ እንታይ ኢኹም? ግራት ኣምላኽ ኢኹም፣ ሕንጻ ኣምላኽ ኢኹም። ኣምላኽ ይባረኽ። ኣሜን። ስለዚ ንሕና እንታይ ኢና? መታዕየት ኣምላኽ ኢና። ዘገርም ነገር እዩ። ክንድዚ ክቡር ኢኻ? ክንድዚ ክቡር ኢኻ? ንምንታይ ክቡር ዘይሓስር ባዕሉ ግን? ክቡር ኣይትሕሰር ባዕልኻ። ኣብ ዘይክብር ቦታ ኣይትረኸብ። ዘይክብር ነገር ኣይትግበር። ዘይጥዕም እንተመሰለ፣ ኩነታቱ ዘይከውን እንተመሰለ እኳ፣ ትጸዋዓካ ምሳኻ ኣሎ። ከገርመካ እዩ፣ ከገርመካ እዩ። ተጸበዮ ጥራሕ። ተጸበዩ ዝብል ቃል ኣሎ። ተጸበዩ፣ ተጸበዩ። ቃሉ ኣይልወጥን ኣይጥልምን እዩ። ኣብ ኤፌሶን 4ይ ምዕራፍ 7ይ ቁጽሪ ክሳብ 16 ዘሎ እንተርኢናዮ፣ ኤፌሶን 4ይ ምዕራፍ 7 ክሳብ 16 እንተንቢብናዮ፣ ግናኸ ብመስፈር ውህበት ክርስቶስ ነፍሲ ወከፍ ጸጋ እንታይ ኮይኑ እዩ? ተዋሂቡ እዩ። ስለዚ ኸዓ ናብ ላዕሊ ምስ ደየበ ምርኮ ማረኸ፣ ንሰቡ እንታይ ገበረ? ውህበት ሃበ ይብል። እዚ ደየበ ዝብል ግና ናብቲ መዓሙቕ ኩሉ ክፍሊ ምድሪ እውን ምውራድ እንተዘይኮይኑስ እንታይ ማለት እዩ? እዚ ወረደ ንኹሉ ምእንቲ ክመልእ ልዕሊ ኩሉ ሰማያት ዝደየበ እውን መን እዩ? ንሱ እዩ። ኣምላኽ ይባረኽ። ኩላትና፣ እዚኣ እታ ሓዙለይ እዚኣ፣ ኩላትና እንታይ ክንከውን? ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ እንታይ ክንከውን? ክሳዕ እንበጽሕ። ሽዑ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ጸጋ ክርስቶስ እንታይ ገብሩ? ንምህናጽ ጸጋ ክርስቶስ ምሉኣት ምእንቲ ክኾኑ ኢሉ ንሱ እንታይ ኢሉ? ገሊኦም ሃዋርያት፣ ገሊኦም ነቢያት፣ ገሊኦም ከዓ ወንጌላውያን፣ ገሊኦም ጓሶት መምሃራን ክኾኑ ሃበ። ኣነ ከዓ እንተ መሰኩሉ መስለኩም፣ ወዘተ፣ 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 ወዘተ መሰኩሉ ነይረ። እዚ እንዴት ዝረአ? እዚ እንዲ፣ እዚ እኮ እዚ ዝረአ ኣገልግሎት ሓቂ ነው? ዝረአ ኣገልግሎት። ንመን እዩ ተዋሂቡ? ንመን እዩ ተዋሂቡ? ንማሕበር ኣምላኽ። ያ። ንማሕበር ኣምላኽ እንተ ደኣ ኮይኑ፣ ናይ ኣምላኽ ማሕበር ከዓ ነዚ እንታይ ክገብሮ ይግባእ እዩ? ክተለልዮ ይግባእ። ጓሳ እንተ ደኣ ክኸውን ኮይኑስ፣ ናይ ጉስነት ጸጋ ኣለዎ ዶ የብሉንስ ክተለልዮ ኣለዋ። ኣነ ጓሳ እየ ስለ ዝበለ እሞ፣ ስለ ዝነደረ፣ ስለ ዝፈራሕካዮ ጓሳ ኣይትገብሮን ኢኻ። ኣነ ነቢይ እየ ስለ ዝበለ ነቢይ ኣይትገብሮን ኢኻ። ኣነ ሃዋርያ እየ ስለ ዝበለ እውን ሃዋርያ ኣይትኸውን ኢኻ። እግዚኣብሔር ኣምላኽ ይመስገን። እንታይ ንገብር ኣለና ሕጂ? መምርሒ ንኹሉ ነውፅእ ኣለና። ድሮ ኦልሬዲ እንታይ ኣውፂና ኣለና? ፓስተር ወይ ከዓ ንኻ ጓሳ ከመይ ገይሩ ይቕባእ ዝብል መምርሒ ኣለና። ዘየማቹ ብኡ መሰረት ይሓልፍ ኩሉ። ሕጂ ሃዋርያ ከመይ ገይሩ ይሓልፍ ብዝብል ኦልሬዲ ተማሂርና ወዲና ኣለና። ኣይኮነን? መሞራንደም ክነውፅእ ኢና፣ መምርሒ ክወፅእ። ሕጂ ዝመፅእ ዘሎ ኤፕሪል ካንኻ ክንመሃር ኢና። ነቢይ መን እዩ? ኦፊሳት ኣሎ ዶ? እወ ኣሎ። ከመይ ገይሮም ይልለዩ? ከመይ ገይሮም ነታ ማሕበር የገልግሉ? እንተ ተጸዊዕኻሲ ይብለካ ኣሎ ሓወይ። እንተ ተጸዊዕኻሲ ወላ ሓደ ሰብ ዓቕሚ የብሉን ጠጠው ከብለካ። መኑኒ? ብተግባር እንዳሉ። ኩነልና ተባሂልካ ተለሚንካ ትኸውን። ኣምላኽ ይባረክ። ኩነልና፣ ኩነልና ተባሂልካ ትኸውን። እንታይ ኣዳፋእካ? ኣይዳፋእ፣ ኣይደፋፋእ። ኣባና ኣዳፋእ እዩ። ድፍኢት ናይ ቀበሌ ከማን ይኣኽለና። ኣይትደፋፋእን ኢኻ። ኣምላኽ እንተ ደኣ መሪጹካ ኮይኑሲ፣ ኣብታ ቦታስ ከእትወካ እዩ። ዓቕልኻ ኣይተጽብብ፣ ዓቕልኺ ኣይተጽብብ እዩ። ያ፣ ሓደ ግዜ ሓውና ፓስተር ተስፋ ይዛረብ ነይሩ ሲ፣ ቀደም ሲ ኢሉ፣ ኣብዚ ኣለኻ ዘይንብሎ ወድስ ነይሩ ቤተክርስትያንና ይብለኒ፣ ይብለና ሓደ መዓልቲ። ኩሉ ግዜ ግና እንታይ ይገብር? ነዚ ቤተክርስትያናት ኩሉ ግዜ ቅድሚ መጺኡ የዳልዎ፣ የብሎ፣ ነቲ ገዛ የጽርዮ፣ ጽቡቅ ገብሮ ኢሉ ኩሉ ግዜ። ማንም ሰብ ከዓ ቁልሕልዎ ዘይፈልጥ ኢሉ በቃ። ዳሕራይ ድሕሪ ነዊሕ ግዜ ሲ ንሪኦ ኣለናስ ክሓልፍ ከሎ ኢሉ ኣጋንንቲ ሲ ይውጭጩ ገና ከስሉ ክሓልፍ ከሎ ምንም ከይበለ ኮሎ። ሕጂ እንታይ ክብሎም ነዚ? ኮስታራ ዘይኮንካ ሎም ግዲ ክሕዝዎ? ኣዎ። ኣየድልዮን እዩ። ይረአ እንዲ ዘሎ። ኣሉ ክንብላ ዘይንኽእል ኢሎም። ኣይኮነ? ኣሉ ክንብላ ዘይንኽእል ነገር ኮይና እያ እሞ፣ ሕጂ እንታይ ንግበር? ኣብዚ ማእኸልና ክኸውን፣ እዚ እዩ ትጽቢተይ ኣነ። ኣብ ማእኸልና ክኸውን። ኣምላኽ ይባረክ፣ ጀሚሩ ኣሎ፣ ክኸውን እዩ፣ ጀሚሩ ኣሎ። ዓርቢ ዓርቢ ምጹ። ክኸውን እዩ። ያ። ኣምላኽና በቃቕ ኣይኮነን። ኣይትዳፋእ፣ ኣይትዳፈኢ። ኣነ ክኸውን ቅድሚት፣ ኣነ ክኸውን ቅድሚት ኣይትበል። ትሕት በል። ኣምላኽ ባዕሉ እዩ ተሽሙ ክገብረልካ። ያ፣ ዝርኢ ኣምላኽ። ኣምላኽ ጸዊዑ እኳ ነቲ ቃሉ፣ ነቲ ዝገበሮ፣ ነቲ ዝበለካ እሙን እንተዘይኮይኑ ኣምላኽ፣ እሞ ኣምላኽ ኣይኮነን፣ ኣይትስዓቦ። ኣይትስዓቦ። ድሕሪ ሕጂ ኢሉ ሸው ጳውሎስ፣ ንሕና በቲ ካብቲ ብምጥባር ሰብን ምፍሓስ ስሕተት ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ፣ ኔው ነጀው፣ እንድፋእን ንክኮብን ቆልዑ ምንቲ ከይንኸውንሲ ይብሉ። ኣይኹም? ክደግመ ዶ እንደገና ቃል እዚ? ድሕሪ ሕጂ ንሕና በቲ ካብቲ ብምጥባር ሰብን ምፍሓስ ስሕተት ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ፣ ኔው ነጀው፣ እንድፋን ንኽብኮብን ቆልዑት ምንቲ ከይንኸውንሲ፣ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ እንታይ ይኾን? ንዕበ። ብዘሎ እቲ ስጋ ብደገፍ መለጋገቢ እናተተሓዘ እናተሃሰረ መጠን ነቲ ነፍሲ ወከፍ እቲ ነንክፍሉ እተመደበሉ ግብሪ ብፍቕሪ ምእንቲ እንታይ ኸውን? ክህነጽ። ካብ ክርስቶስ እዩ ምዕባይ ዝርከብ። ሰብ እንተ ዕብዩካ ደስ ዘይብሎ መዓልትኻ እንታይ ገብረካ? ኣዋሪዱኻ እዩ። ብክብሪ ናይ ኣውርደካን እዩ። ኣዋሪዱ እዩ ዘው ዘብለካ። ሓደ ሓው እንታይ ኢሉ? ብዘይ ሃይድሮሊክ፣ ብዘይ ክሪክ፣ ክሪክ ምሽ ኣሎ? ብዘይ ሃይድሮሊክ ኢሉ ካብዚ ከምዚ ኤሌቬተር ላዕሊ ድይበካ እሞ ብዘይ ክሳይ ካንኻ ዱብ ብለካ ከም ዘይትስስእ ኮታሕታሕ ክትብል እንታን እዩ። ኣምላኽ ርዳእ። ያ፣ ሰብ ከደይበካ ኣይተቃለስ። እንታይ ገብረልካ? ሸቂልካ ምንባር እኮ ጽቡቕ ኣሎ። እንታይ ጸገም ደለዎ እዩ? ሸቂልካ ምንባር ጸገም የብሉን። ኣይትዳፋእ፣ ኣይትዳፋእ፣ እንታይ ገድሸካ? ንሕና ኣብ ውድድር ንነብር ሕብረተሰብ ኣይኮንናን። ኣምላኽ እቲ ዝጸውዓና፣ እቲ ቤተሰቡ ዝገበረና፣ እቲ ናቱ ኣገልገልቲ ክንከውን ዝመረጸና ጎይታ ኣብ ውድድር ክንኣቱ ይኮነን ድላዩ። በየን ጎደለ ክምልእ ጥራይ። ያ፣ በየን ጎደለ ግደይ እንታይ እዩ? ኣብ እምኒ ንእሽተ እምኒ ኣገዳሲ ይኮነ እንታይ ምዃንካ። ቦታኻ ኣለካ። እቲ ሃናጺ እንታይ ገብረካ እዩ? ኣብቲ ቦታኻ ከእትወካ እዩ። ኣብኡ ኣቲኻ ሓዲኻ ኮፍ በል። ሰላም። ማርሞ ክኸውን ኢልካ ኣይትቸገር። ምክንያቱ ማርሞ እንተኾንካ ብዙሕ ክትርገጽ ኢኻ። ኣይክጥዕመካን እዩ። ግን ተጸዊዕካ ግና ምርጫ የብልካን። ምርጫ የብልካን። ዕላማ ክርስትና እዚ እዩ። ኣብዚ ዘመን እዚ ጽቡቕ እንድዩ፣ ቤተ ክርስቲያን ጎዲልዋ ኣሎ ስለ ዝበሃል፣ ዘይተጸዋዕካ ፓስተር ትኸውን ትደሊ። ኣይተጸዋዕካን። ወይ እውን ግዜኡ ኣይኣኸለን። ትፈልጡ ዲኹም፣ ከም ጳውሎስ ዝኣምሰለ ኣብ ሓድሽ ኪዳን ኣገልጋሊ ኣይተሰን። ሓቀይ ዶ? ሓዋርያ ንክኸውን ክንደይ ዓመት ወዲሉ? 20ን ገለን ዓመት። ዘሕዝነካ ከማን ህይወቱ። ጎይታ ክንሱ ጸዊዕዎ፣ ኣብ ደማስቆ ተቐባልነት ኣይረኸበ፣ ኢየሩሳሌም ምስ ከደ ኸዓ ተቐባልነት ኣይረኸበን። እኳ ዳ ተጻብኦም ምስ በዝሖ እንታይ ገይሮሞ? ናበይ ወሲዶሞ እዩ ዝብለና? ናብ ዓዱ፣ ናብ ተርሴስ ሰደሞ፣ ምሽ? ኣብኡ ምስ ከደ ግን ተረሲዑ እዩ። ተረሲዑ እዩ። ድሕሪ ክንደይ ዘመን እዩ? መን እዩ? በርናባስ እንታይ ገይሩ? ቅድም እውን በርናባስ፣ ሕጂ እውን በርናባስ። ኣታ ኣምላኽ በርናባስ ሃበና። በርናባሳት ኣብዝሓልና፣ ብስም ኢየሱስ ክርስቶስ። በርናባሳት ኣብዝሓልና ኣምላኽ። በርናባሳት ኣብዝሓልና ኣቦይ፣ ሓደራኻ ብስም ኢየሱስ ክርስቶስ። ንሶም እዮም ዝጠቕሙና። ንሶም እዮም ዝጠቕሙና ኣምላኸ። ንሶም እዮም ዝጠቕሙና ጎይታ። ብስም ኢየሱስ ክርስቶስ ይልምን ኣለኹ። በርናባሳት፣ በርናባሳት እግዚኣብሔር ሃበና። ያ፣ ነዚ ከመይ ዝኣምሰለ ናይ እግዚኣብሔር ሰብ፣ you are nothing ዳርጋ ዓይነት ነገር እዩ፣ ምሽ? ንስኻ ጸገም ኢኻ ኢሎም ምኾኑ ምናልባት። ግናኸ ኣምላኽ ጸዊዕዎ እሞ ጉዳዩ ከይገበረ ኣይሓልፍን እዩ። ኣምላኽ ባረኽ። ኣምላኽ እንተጸዊዑካ ጉዳዩ ከይገበርካ ኣይትሓልፍን ኢኻ። ያ፣ ደላይካ ግበር። ደላይካ ኩን። ንበሩ ኢሎምና ኣይኮንና ንነብር ዘለና። ኣምላኽ ክንነብር ስለ ደለና። ቀበጦት ጠብሎቕ ጠብሎቕ ክንብል ህይወትና ቀደም ተሓሊፋ ነይራ እያ። ግን ኣምላኽ ስለ ዝደለየ ግን ብህይወት ኣለና። ኩላኻትኩም ኣብዚኣ ዘለኹም ብህይወት ዘለኹም ብምኽንያት ኢኹም ዘለኹም ብህይወት። ንኣሜሪካ ተሰኪሙ ዘምጻእኩም ዖፍ ወይ ከዓ ካልእ የለን። ኣምላኽ ብዕላማ እዩ ኣኪቡና ዘሎ። ጠቐመሉ። ኣሕዋተይ፣ ኣነ እብል ኣለኹ፣ ብምድፋእ ኣይኮነትን መንግስቲ ኣምላኽ ትዓቢ። ብምትሕግጋዝ እያ፣ ብምድግጋፍ እያ። ከምቲ ህንጻ ዝረኣናዮ እቲ ሓደ ነቲ ሓደ ደጊፎ እዩ ጠጠው ኢሉ ዘሎ። እንተዘይኮነ ግን በይኑ ጠጠው ክብል ዝኽእል ወላ ሓደ እምኒ የለን። ጠጠው ኢልና ዘለና ስለ ተደጋገፍና ጥራሕ። ኣምላኽ ባረኽ። ኣነ ንኣምላኽ የመስግኖ ስለዚ ሕብረት እዚ። እግዚኣብሔር ኣምላኽ ባረኽ። ስለዚ ቤተክርስትያን ዘለዎ ኣገልገልትን መራሕትን ንኣምላኽ የመስግኖ። ዝጎደለ ይመላእ ክብሉ ከሎ፣ ተወፅእ ሓው ሓብቲ ይረኣዩ ክብሉ ከሎ ኣነ ብጣዕሚ ደስ ይብለኒ። ይገርመኒ ሓደ ሓደ ግዜ። ከምቲ ንሕና እኳ ዝብሉ፣ ከምቲ ንሕና ንደቅና ንሓልየሎም ዝብል ዘረባ ክሰምዕ ከሎ ብጣዕሚ ደስ ይብለኒ። ከምቲ ንሕና ክመልኣልና ንደሊ፣ እቲ ዘገልግል ከዓ ከምኡ ክኸውን ክደልዩ ከለዉ፣ ክሓስቡ ከለዉ ብጣዕሚ ደስ ይብለኒ። ኣምላኽ ባረኽ። ከመይ ዝኣመሰለ ምስትውዓል ጸጋ እዩ። ኩሉ ግዜ ክመርሑ ኣነ ደልዮም ብሓቂ። ዋላ ኣብቲ ዘየለኹሉ እንተዝህሉስ ደስ ይብለኒ። ጎይታ ይባረኽ። ብጣዕሚ ደስ ዝብል። ደስ ይብለኒ። ቃላት ይድውል ኣብ እዝነይ ሓደ ሓደ ግዜ። የበራትዓኒ። ኣምላኽ ንኽብሩ ጸዊዑካ። ያ፣ መሕደሪኡ ትኸውን። ኣምላኽ ባረኽ። መሕደሪ ትኸውን። ንሓውኻ፣ ንሓብትኻ እንታይ ክትኸውን? ደገፍ ክትከውን፣ ጽላል ክትከውን። ኣምላኽ ባረኽ። ረድኤት ክትከውን። ፈጥኖ ደራሽ ዝበሃል ነይሩ፣ ፈጥኖ ደራሽ። ጎይታ ይባረኽ። በሉ፣ ቀልጥፍ። ብዛዕባ መንፈሳዊ ህያባት ጳውሎስ ንሰብ ቆሮንጦስ ኣብ 12 ምዕራፍ፣ ቀዳማይ ቆሮንጦስ 12 ምዕራፍ ብዙሕ ምስ በለ፣ ቁጽሪ 31 ተውፅኡለይ፣ 12 ቀዳማይ ቆሮንጦስ ቁጽሪ 31 ተውፂኹምለይ። ቁጽሪ 31 ምዕራፍ 12 እንታይ ትብል ኣላ? እንታይ ይብል ኣሎ? ነተን ዝዓበያ ወበታት ደኣ እንታይ ግበሩ? ጸዓቱ። ሕጂ ኸ እንታይ ኢሉ? ህያብ እንድዩ ዘበኣስ ዘሎ ሓቂ ዶ? ህያብ እኮ እዩ ዘበኣስ ዘሎ ሓቂ ዶ? ከምኡ እንድዩ፣ ስጋ እንዲና፣ ስጋ ቀና እዩ፣ ኣይኮነን ዶ? ምቕናእ ዝበሃል ነገር ኣሎ። ኣብ ሓደ ገዛ ከይደስ ብጣዕሚ ገሪሙኒ። እቲ ንእሽቶ ቆልዓ ሲ ኢላ እታ ሰራሕተኛ ሲ ኣብታ ኣዲስ ኣበባ ከሎ እዩ። እታ ሓዉ ዝበዝሐ ስለ ዘይተዋሃበ ሲ ይበኪ። ዝገርም እዚ ቆልዓ ሲ ኢላ እታ ሰበይቲ። ንዓይ ንምንታይ ዝያዳ ወሃበኒ ኢሉስ እቲ ንእሽቶስ ይበኪ። እታ ዓብ ሓወይስ እንታይ ዝያዳ ክወሃቦ ኣለዎ ገለ ኢሉስ ይበኪ። ዋ፣ ዘገርም ነገር ኣይኮነን? ቆልዑት እኮ እዮም፣ ደስ ዝብለካ። ከምኡ እንተንኸውን ከ ንሕና? ከምኡ እንተንኸውን ከ? እዚ ገዛ ምጸበበ ቀደም። ኣነ እውን ከፍርስ ምጀመርኩ። ንምፍራስ ንፉዕ እየ። ኣምላኽ ባረኽ። እውነት ሰብ እኮ ኣይመድለየኒ ነዚ ምፍራስ። ሓወይ እንታይ ስለ ዘይኮነ፣ ዝያዳ ስለ ዘይረኸበ ሲ ኢልካ ክትበኪ ሲ ከመይ ጽቡቕ ነገር እዩ። ወይ ደስ ክብል ምሽ? እዚኦም ግን ኢኖሰንት ፍጥረት እዮም፣ ንኣሽቱ እዮም። እንዳጎራሕካ ምስ ከድካ ግን ከመይ ገይሩ ንሱ ኣጠማምታ ጽቡቕ፣ ኣከዳድና፣ ኣከዳድንኡ ኩሉ ታሽሙ ገብረካ። ብስም ኢየሱስ ክርስቶስ ኣልግስ፣ ጊስ ንበሎ። ጊስ፣ ብስም ኢየሱስ ረሓቕ፣ ጊስ፣ ረሓቕ፣ ረሓቕ፣ ረሓቕ። ድሕሪኡ ምዕራፍ 13 ቀዳማይ ቆሮንቶስ እያ ትመጽእ። ንሳኻ እንታይ ትብል? ኣብኣ እንታይ ትብል ዘላ? ከምዚ ሎሚ በርስታት ብቁጽሪ ይኮን ጻሒፉ መጽሓፍ ቅዱስ፣ ደብዳቤ ሓደ ደብዳቤ ጻሒፉ። እንታይ እያ ትብል ድሕሪኣ ዘላ? እንታይ ኣላ ኢልዋ? እንታይ እያ ዝዓበየ ህያብ እሞ ከርእየኩም፣ ክሕብረኩም ምስ በለሲ፣ ዝበለጸ መንገዲ ክሕብረኩም ምስ በለሲ እንታይ ትመጽእ? እወ፣ ኩሉ ግደፎ እሞ ንሱ ናብ ቁጽሪ ናበይ ከይደ ምስለካ? ፍቕሪ እንታይ እያ ኢልዋ? ፍቕሪ እንታይ እያ? ኦኬ፣ ዓቃለ። ስለዚ እንታይ ኣለ ማለት እዩ? ካብቲ ህያባት ዝዓበየ ህያብ እንታይ ማለት እዩ? ዓቕሊ እዩ። ዲኹም? ዝገርም። ካብቲ ኩሉ ህያባት ዝዓበየ ህያብስ እንታይ እዩ? ዓቕሊ እዩ። ካልኣይ ከ እንታይ ኣሎ? ካልእ ከ ለውሃትካ እዩ ኣይኮነን? ካይንድነስ። ዋው። ስለዚ ለውሃት እንታይ እዩ? ህያብ እዩ። እንታይ ዓይነት ህያብ እዩ? ዓብ ህያብ እዩ። ዝዓበየ ህያብ እኮ እዩ ዝብል ዘሎ ቃል ኣምላኽ ኣይኮነን? ጽቡቅ ጌርኩም ስምዑኒ። ሕረ ንለዋህ ሰብ ዝበኣሶ ሰብ ኣሎ? ለዋህ እንተኾይኑ ንምንታይ ትበኣሶ? ኣጋንንቲ ጥራሕ እዮም ዝበኣስዎ። ብስም የሱስ ክርስቶስ ከዓ ይርሓቑ ካብኡ። ኦኬ? ያ፣ ብስም የሱስ ክርስቶስ ክፍጸም ኣለኹ። ኣምላኽ ይባረኽ። ያ፣ ይርሓቑ። ያ፣ ይርሓቑ። ኣጸቢቖም ይርሓቑ። ያ፣ ይፈታሕ። እግዚኣብሔር ኣምላኽ ነጻነት ይሃልዎ። ንለዋህ እሞ እንታይ ትገብሮ? ለዋህ ለዋህ እዩ። ድሓር እንታይ ኢልዋ? እንታይ ትኾና ኢልዋ? ፍቕርኻ እንታይ ይኾነ? ኣይትቐንን እያ ኢልዋ። እዚኣ ኣይትቐንን ትብል ቃልሲ ግዜ ወሲድካ እንተትግለጽ ብጣዕሚ ጽቡቅ ነይሩ። ግዜ ወሲድካ እንተትግለጽ። እዚኣ እንዳ ሰብ ኣጥፊኣ ዘላ። ካብ ዘፍጥረት ጀሚራ ክሳዕ ሎሚ ትቐጽል ዘላ ንሳ እያ። ኦኬ ዶ? ቃየል ንሓዉ እንታይ ገበረ ዝብል? ቀንኣሉ። ሰባብ እያ፣ ሰባብ። ሰባብ እያ። ኣምላኽ ርዳእ። ካብዚ እግዚኣብሔር ኣምላኽ ነፍሲ ወከፍና ይፈውስ። ተሓጎስ። ሓውኻ ዓቢ ገዛ ስለ ዘሎስ ተሓጎስ። ኣነ ኣሕዋተይ እብለኩም ኣለኹ። ደስ ዝብለኒ ነገር ነግረኩም። ሓበሻ እንታይ ሽሙ ገይሩ፣ ገለ ነገር ገይሩ እንተርእየ፣ እሱ ኢለ ዘየድልየኒ ይገዝኣሉ። ኣየድልየኒ ከሎስ ይገዝኣሉ። ይገዝኣሉ። ደስ ዝብለኒ። ሞራል ይረክብ ዝብል እምነት ኣለኒ። ኣነ ዘይገዝእሉ እሞ ገዝኣሉ እዩ። ኣጆኻ እንተዘይኢሉ እየ ኣነ። የሐጉሰካ ኣይኮነን? ስለ ዝገበረ፣ ስለ ዝጸዓረ። ያ። ይገዝእ፣ እሱ ኢለ ገዝእ። ኣብዚሐ ገዝእ። እንዳ ድኳን ዘለዎ ገዛ ከይደ ንሓበሻ እንተ ደኣ ኮይኑ፣ ዘየድልየኒ፣ እቲ እሱ ኢለ የልዕል እየ። ኣብ ዳላስ ከይደ ሲ፣ እንታይ ክትገብሮ ኢኻ ኢሉኒ። ደሓን፣ ክወስዶ እየ ኢለ፣ እሱ ኢለ። ገፊጠ እየ። እንታይ ስለ ዝኾነ? ሓውኻ እዩ። ክስስን፣ ክጽብቐሉ። ኣይትቐንን እያ ኢሎ። ተሓጎስ። ሓውኻ ስለ ዘለዎ፣ ሓብትኻ ስለ ዘለዋ ተሓጎስ። ሓውኻ ስለ ዝጸበቐ፣ ስለ ዝጠዓሞ ተሓጎስ። እንታይ እዩ ዝበል ጳውሎስ? ትትነግሱ እንታይ ኢሉ? ንሕና ከማን ምሳኹም እንታይ ምኾንና ነርና? ዝነገስና ነርና ኢሉ። ኣይገርመኩም? ንዓኹም ተጸቢቑልኩም ዋ፣ ስምዓን ዶ? እዚ ጎበዝ እዚ ሚልዮነር እንተዝኾነለይ ሕጂ ንዓይ። ኣሰይ፣ ሚልዮነር ሓውለኒ በቃ። ተገድሸኒ። ያ። ኣታ ክሌም ግብረታ። ብስም የሱስ። ክሌም። ሚልዮነር ኮይኑ ሓውለኒ ኢለ በቃ። እንታይ፣ ያ። የፈስሓካ። ትፍሳሕ። ያ፣ who cares? ደስ ይብለካ። ነቲ ናትካ ዝወስድ የለን፣ ኣምላኽ ሂቡካ። ጸላኢ ጥራሕ ክወስዶ ዝደሊ፣ ብስም ኢየሱስ ክርስቶስ ከ ይሕፈር። ኣይወስዶን እዩ ናትና። ያ። በቲ ዘይሃበና ኸ ንሕና እንታይ ንኸውን? ኣይንዳፋእን ኢና። ስለዚ ፍቕሪ እንታይ ኢልዋ? ኣይትቐንን እያ። ግዜ ወሲድካ ምግላጽ ዘድልያ ኣርእስቲ እያ ነይራ፣ ግን ድሓን። ፍቕሪ እንታይ ትኾን፣ እንታይ ትኾን ኢና? ኣይትጃሃርን እያ። ኣሰይ ክትጥዕም። እ? ንፍሕፍሕ ዶ ክብል ሓንሳብ? ካብ ናተይ ጽቡቕ ክዳን ዘለዎ ሰብ ኣሎ ድዩ? ኣሎ? የለን ምሽ? ያ። የለን። ግን ተደሊኹም ኣበራ ይጽንንኹም፣ ኦኬ? እዚ ኸማን የለኩም፣ ድሮ። ኣብዚ ኸማን ተደሊኹም ኣበራ ይጽንንኹም። ኣይረኣኹን ኣነ ግን ባራኪና ነጢፍዎ እዩ ማለት እዩ። ግን ተኸዲነ ኣለኹ ኣብ ላፍ ባራ። በዚ ተሓጎስኻ። ደስ የብለካን? ተኸዲነ ኣለኹ ኣብ ላፍ ባራ። ድሓር እንታይ ኢልዋ? ፍቕርኻ እንታይ ኮነት ኢልዋ? ኣይትጀሃርዎ። ዝጀሃር ብኣምላኽ ይጀሃር፣ ኣምላኽ ባራ። እንታይ እሞ፣ ኢየሱስ ስለ ዘሎኒ ክጀሃር ጽቡቕ እዩ። ምክንያቱ ዘላለም እየ ዝጥምት ዘለኹ፣ ኣብ ዘላለም ክኣቱ እየ፣ ንዘላለም ክነብር ከ እየ ጸዊዐ ዘለኹ። ስለዚ ዝጀሃር ብመን ይጀሃር? ብኢየሱስ ይጀሃር፣ ኣምላኽ ባራ። በዚ ዝሓልፍ ኣይኮነን። ያ፣ እስትንፋስ ዘይብሉ ብዝጨኑ ኣይኮነን። ጨንዩ እሞ ኣይትቕረብዎ እንዲ ተባሂሉ ኣይኮን? ኣጨንጨን እዩ ግደፎ ተባሂሉ ኢየሱስ ኣይኮነን ዶ? ኣምላኽ ይባረኽ። ጎይታ ዘላለም ተጸግና ና ኣውፅዎ፣ ኣውፅዎ፣ ይፈታሕ ኢሉ ጎይታ ይባረኽ። ህይወት ሂብዎ እንደገና እቲ ጨናውስ ዘይጨኑ ኮይኑ። ዘይንጨኑ ዝኸለና እንዳብለኩም ህይወት ስለ ዘለና እዩ፣ ኢየሱስ ስለ ዘለና እዩ። ሻወር ስለ ዝወሰድና ጥራሕ ኣይኮነን። እሱ እውን ጽቡቕ ነገር እዩ ማለት እዩ። ኣነ ሰበይተይ ጥራሕ ትስሕቕ ነይሩ፣ ትስሕቕ መስለ ነመርስ፣ ሎሚ ንሳ ኣይትስሕቕን እያ ዘላ። ትማሊ ግን ሙሉእ መዓልቲ ክትስሕቕ ኢላ፣ ሎሚ መዓልቲ ጥራሕ ዘይስሓቐ ካረ በላ። ኣይትንፋዕን እያ ኢልዋ፣ እዛ ፍቕሪ ስና ኢልዋ፣ ኣይትንፋዕን እያ፣ ኣይተስተሓፍርን እያ። ኣይተስተሓፍርን እያ። Does not dishonor ኢላ በቃ። ኣይተስተሓፍርን እያ። ኣይትድህልን እያ። ኣምላኽ ይባረኽ። እዛ ፍቕሪ እንታይ ትገብርን እያ? ኣይትድህልን እያ። ዩ፣ ዩ፣ ዩ ዝብለካ ሰብ ኣለሽ? ዩ፣ ንስኻ፣ ንስኻ። ብስም ኢየሱስ እኮ ድምፁ ይጥፋእ። ኦኬ? ያ። ድምፁ ይጥፋእ ብስም ኢየሱስ። ዩ፣ ዩ፣ ዩ ዝብለካ ካብ ሰብ ኣይኮነን እዚ፣ ካብ ሰብ ኣይኮነን እዚ። ኣጋንንቲ ብስም ኢየሱስ ክርስቶስ ይደፋእ። ያ። ጎይታ ይባረኽ። ኣይትንፋሕን እያ ኢልዋ፣ ኣይትንፋሕን እያ፣ ኣይትንፋሕን እያ። ተገዲሻ ትንፋሕ። በቲ ዝሃባ ዓቕሚ ትነብር። ትንፋሕ፣ ትንፋሕ፣ ተተኩስካ ትመውት። ሓቂ ኢለ? ተገዲሸካ ትትኮስ። ዓቕልኻ ጸቢብካ ክትብል፣ እንድሕር እንታይ ትኸውን? ኢልካ ትተርፍ ኣብኡ። ብስም ኢየሱስ። እንታይ ገዲሸካ? ብዘለኻ ተሓጎስካ፣ ተሓጎስካ ውጻእ እቶ። እንጀራ በሊዕኻ ትነብር። ካልእ ወላ ሓንቲ ጸገም የብልካን። ከም በረምባራስ እኳ ስጋ እንተፈተኻ፣ ደሓን እዩ፣ ደሓን እዩ፣ ወላ ሓንቲ ይኮነን። It's lovely። ኣነ ብጣዕሚ እየ ዝሕጎስ። ነፍሲ ወከፍ ክሪኦ ከለኹ ብጣዕሚ ደስ ዝብለኒ። እመኑኒ፣ ካብ ውሽጢ እየ ዝሕጎስ። ናታ ኣይትደልን ኣይትምረርን ኢልዋ። ኣይትቕየምን። እዛ ሓንቲ ዘረባ፣ ናተይ ተመክሮ ክነግረኩም። ካብ ኣደይ ተማሃርኩዋ እያ። ክረምቲ ክረምቲ ክኸውን ከሎ እየ ዝኸዳ ነይረ። ቤት ትምህርቲ ምስ ዓጸው። ደሓር ገለ ዝበደልዋ ሰባት ነይሮም እሞ፣ ሕጂ መጺኦም ሰላም በሎ ኢልሃኒ ሰብኣይ። ኣነ ነዚ ኢለያ። ሰላም በሎ ኢልሃኒ። እዚ ገበረ፣ እዚ ገበረ፣ እዚ ገበረ ኢለ ዝጸብጸበላ። ደሓር እንታይ ኢልሃኒ? እሱ ንዓይ እንታይ እዩ? ሓወይ እዩ። ንስኻ ኣሕዋትካ ኣለውኻ፣ ናብ ኣሕዋትካ ትከይድ ኢኻ ኢልሃኒ። እሱ ግና እዩ ሓወይ። ተሞትኩ ዝቐብረኒ፣ እንተሓመምኩ ዝበጽሓኒ፣ ዝኣልየኒ እሱ እዩ። ሰላም በሎ ኢልሃኒ። ይፈርሓ ስለ ዝነበርኩ ሕራይ ኢለ ሄደ ሰላም ኢለዮ። ንዘመን ሙሉ ትምህርቲ ኮይናትኒ። ይሓርቕ እንዲ ኩሪ እየ፣ ኩሪ እኮ እዩ። ምኹራይ እኮ ኣሎ እኮ እዩ፣ ምኹራይ እንዲ ኩሪ እየ። ስጋ ሓያል ነብሲ ተንከፈ፣ ተንከፈ፣ ኩሪ፣ ኩሪ። ግን ኣብ ቅሩብ ከይዱ ምስ በልኩ እንታይ ይገብር መስለኩም? ተመሊሱ ዝረድኣኒ እሱ እዩ ኢለ እንታይ ዝገብር? ነታ ነገር እቲኣ እንታይ ገብራ? ያ። ይኹሪ ኸው፣ ማለት ይኹሪ እየ። ሕነ ክፈዲ ኢለ ሓሲበ ግና ኣይፈልጥን። ፍልልይ ይደርደኩም ኣሎ? ኣዎ። ምኹራይ ኣሎ እንድዩ፣ ምቕያም ኣሎ፣ ምሕዛን ኣሎ። ግና ኸ ሕነ ምፍዳይ ኢልካ እሳ እያ ተትኸፍአት። ምኽንያቱ ኣብ ሕነ ምፍዳይ እንታይ ኣሎ? መወዳእታ ዘይብሉ እንታይ ኣሎ? ቀጻሊ ዝኾነ ቅጽዒት ኣሎ። ራይ? ሕነ ምፍዳይ ናትና ጉዳይ ኣይኮነን። እቲ ቅኑዕ ፈራዲ ከም ድላዩ ይፍረድ። እንታይ ገድሽና ንሕና? ያ። ካብዛ ኣካላትና ቆሪጾም ኣይወስዱ፣ ወላ ቆሪጾም እንተወሰዱ እውን ዝብለካሲ ዓቕሚ ስለ ዝሰኣና ጥራሕ። ኣምላኽ ርዳእ። እሆ፣ ይከኣል እዩ። ብሓቂ ትሕጎስ እምበር ብዓመጻ እንታይ ባህ ኣይብላን። ኩሉ ትጸውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ትዕገስ፣ ፍቕሪ ከቶ ኣይተቋርጽን እያ። እንታይ ኢልዋ ፍቕሪ? ኣይተቋርጽን እያ። ኩሉ እንታይ ክኸውን እዩ? ኩሉ ነገር እንታይ ክኸውን እዩ? ከቋርጽ እዩ። ትንቢት እንተሎ ክሰዓር እዩ ኣለዎ። ቋንቋ እንተሎ ክጠፍእ እዩ። ኩሉ፣ ኩሉ ሰለስተ ነገር ይነብራ ኢሉ። እምነት፣ ተስፋ፣ ፍቕሪ ኢሉ ምሽ? እቲያ ዘይትልወጥ ግና ምን ኢልዋ? ፍቕሪ እያ። ትሪያንጉላር ላይፍ እዩ። ትሪያንጉላር ላይፍ ማለት ሲ ዘይወድቕ ትራይፖንድ ክሳይ ገይርዎ ማለት እዩ። ስሉስ እግሪ ዘለዎ ክሳይ እንተ ደኣ ርኢኻዮ፣ እዚኣ እያ ፍቕሪ፣ እምነት፣ ተስፋ። ፍቕሪ ግና እንታይ እያ? መሰረት ኩሉ እያ። ኣምላኽ ይባረኽ። ጸዋር እያ፣ ኩሉ ነገር ኣለዋ። ስለዚ ዝሓሸ እንታይ ኣሎ ኢልዎ ጳውሎስ? እንታይ ኣሎ? ዝሓሸ ነገር እንታይ ገብር? ከርእየኩም። ኣገልግሎት እንዲ ዘሎ ህያባት ኣሎ ኢልዎ። ዝሓሸ ህያብ ግና ከርእየኩም ኢሎም። ምዕራፍ 12 ቁጽሪ 31 ይዛረብ ዘለኹ። ዝሓሸ፣ ሓወይ ዘለኣለም ናብዚ እንዳመጻኻ፣ ዝሓሸ እንታይ? ዝሓሸ እንታይ ኣሎ ዝብል ዘሎ? ኣገልግሎት ኣሎ፣ ዝሓሸ ህያብ ኣሎ እሞ ኣነ እንታይ ገብረኩም? ከርእየኩም ምጹ ኢሉ ኣሎ ጳውሎስ። እሱ ኸ እንታይ እዩ? ዝልል ኢሉ ናበይ ከይዱ? ምዕራፍ 13 ከይዱ ማለት እዩ። ሽዑ እዚ ኣሎ፣ እዚ ኣሎ፣ እዚ ኣሎ፣ እዚ ኣሎ። ንሕብረት ኣምላኽ ብኸምዚ እንተሓነጽካዮስ እንታይ ይጎድለካ ሓወይ ሓብተይ? ንሕብረት ኣምላኽ በዚ እንተሓነጽናዮ፣ ህንጽ ንምባል ኣምላኽ ባረኽ። ምህናጽ ክኾነልና፣ ምትሕሓዝ ክኾነልና፣ ምዕባይ ክኾነልና ኣምላኽ ባረኽ። ጎይታ እንተፈቒዱ ካልእ ግዜ ኸ እንታይ ንገብር ኢና? እዚ ህንጻ እዚ መሰረት ኣለዎ፣ ካብኡ ክንዘራረብ ኢና ዘለኣለም። ኣምላኽና ይመስገን። ኩላትና ሓፂር ጸሎት ንግበር። መባእን ዕሽርን ተዋፅኦ ኣሕዋትና ንቕድሚት እናመጻኹም፣ ኣምላኽና ይመስገን። ነቲ ዝመሃረና፣ ነቲ ዝመዓደና ኣምላኽ እስከ ንባርኮ። መንፈሳዊ ቤት ተሃነጹ። ንሓድሕድና ተተሓሒዝና ኣምላኽ ይመስገን ክንህነጽ እሞ ንዕኡ እንበቅዕ ቤት፣ ነቲ ንሱ ኣብዛ ምድሪ እዚኣ ዝሃበና ዓቢ ተልእኾ ክንዓዪ፣ ንዕኡ ዝኸውን ቤት፣ ንዕኡ ዝምጥን ቤት፣ 100፣ 60፣ 30 ክንፈሪ እግዚኣብሔር መንፈስ ቅዱስ ነፍሲ ወከፍና፣ ንቤትና፣ ነገልገልትና፣ ንመራሕትና፣ ንደቅና በዚ መንፈስ እዚ ንኹላትና ክጠምረና፣ ሓደ ክገብረና ንጸሊ። ኣቦና ነመስግነካ ኣለና። ንስኻ መመሊስካ ትምህረናን ትምዕደናን ስለ ዘለኻ ብወድኻ ብየሱስ ክርስቶስ ስም ንባረኽ። ሕጂ ድማ ኣምላኽና ይኣኽለና ይንብል ኢና፣ ጸጊብና ይንብል ኢና። እግዚኣብሔር ጎይታ ሰራዊት ኣቦ፣ ኩሉ ግዜ መመሊስካ ክትምህረና፣ መመሊስካ ከተጥብበና፣ መመሊስካ ከተዕብየና እሞ ኣምላኽና ንዓኻ እንበቅዕ ኣገልገልቲ ክንከውን፣ ንዓኻ እንበቅዕ ባሮት ክንከውን ብወድኻ ብየሱስ ክርስቶስ ስም ክትድግፈና ንጸሊ ኣለና። ዝተምሃርናዮ ኩሉ እግዚኣብሔር ህያው ዝኾነ ቃል ድማ መንፈስ ቅዱስካ ኣብ ውሽጥና ክሕተም እሞ ክጠቕመና ንጸሊ ኣለና። ኣምላኽና ሕጂ ድማ ነዚ ዝዋጻእ ናይ ፍታው ህያብና፣ ሞባእና፣ ዕሽርና እግዚኣብሔር ጎይታ ሰራዊት ኣቦ ንስኻ መመሊስካ ክትባርኽ እሞ ልብና ድማ ክትዛረብ፣ ነቲ ንዕዮኻ ዝምጥን እግዚኣብሔር ጎይታ ሰራዊት ኣቦ ዕዮ ክንዓዪ ድማ ንዕኡ መታን ክውዕል ድማ ንዕኡ ንዘገልግሉ ኣሕዋት መንፈስ ጥበብ ከተወርደሎም ንጽሊ ኣለና። እዚ ኩሉ ከም ትገብሮ ንኣምነካ ኢና እሞ ብወድኻ ብየሱስ ክርስቶስ ስም ኣሜን።